ወደበ ስምረት ሓድሽ መግለጽ ወጽሎም ልዑል ፖለቲካዊ ቃልሲ ንምክያድ ድማ ሓድሽ ኣንፈት ከም ዘነጸረ ፍለጥዎም መናእሰይ ንድሕሪ ጉጅለን ኣተሓሳስቦን ጸሪጉ እታ ተረፈ ትግራይ ከም ዝመልሳ ዘጥራጽር ኣይኮነን ክብል ድማ ገሊጹሎም ሓደ ሓላፊ ጸጥታ ተቐቲሉ ስትራቴጂካዊ ቦታታት ከም ዝተቆጻጸሩውን ተፈሊጦም መከላከያ ብዓፋር ገጽ ከም ዝተጸግዐ ሎም ዝወጹ ዘለዉ ሓበሬታታት የመላኽቱም ኣብ ከባቢ ሸራሮ ዳግም ደብዳቤ ድሮን ተፈጺሙ ዝብል ሓበሬታ ዘርዝሩ በጽሒና ኣለዉ ናባኹም ክነቐርብ ኢና ሓደ ኣባል ፖሊስ ወረዳ ኣገላ ሓደ መንእሰይ ቀቲሉሎ እስራኤልን ኢራንን ድሕሪ ስምምዕነት ምቁራጽ ተኩሲ ንፈለማ እዋን ደብዳቤ ነፈርቲ ተለዋዊጠን ሰላም ጥዕና ሃበልና ተኸታተልቲ ኳሊቲ ሚድያ ሎም ዝተዳለዉ ሓደሽቲ ሓበሬታታት ሒዝናልኩም ቀሪብና ኣለና ኣብ መወዳእታ ዜናና ድማ ሓቢርኩም ናኽጸንሑ ኢና ንዕድም በቀዳምነት ልዑል ፖለቲካዊ ቃልሲ ንምክያድ ሓድሽ አንፈት ከም ዘነጸረ ወደበ ስምረት ኣፍሊጡሎ ቤት ምክሪ ዲሞክራሲያዊ ስምረት ትግራይ ካብ 29 ክሳብ 30 ጉንበት 2018 ዓም ትምረት ዘካይዶ ካልኣይ ስሩዕ ኣኼባ ዛዚሙሎ ወደበ ስምረት ንዝሓለፉ 6 ዋርሕ ዝፈጸሞ መደባት ኣብ ውሽጢ እቲ ወደብ ዝተርኣዩ ጥንካረታትን ድኽመታትን ብዕምቀት ብምፍታሽ ብህልው ፖለቲካዊ ትግራይ ቀዳምነት ሰሪዑ ዝሓዞም ኣጀንዳታት ፍሓት በመገምጋም ንቐጻሊ ኣብ ዝካየድ ፖለቲካዊ ቃልሲ ዝሕግዙ ዓበይትን ወሰንትን ዛዕባታት ብዕምቆት ብምርኣይ ናይ ቀጻሊ 6 ዋርሕ ውድዋ መደባት ዘጽደቐ እንትኸውን ኣብዚ ናይ 2 መዓልታት ስሩዕ ኣኼባ ቤት ምክሪ ስምረት ኣብ ትግራይ እንዳኸፍአ ይመጽእ ዘሎ ናይቲ ጉጅለ ዓቕለ ጽበታዊ ውሳነን ጻዕዳ ሞታዊ ወፍርን ስሱዕ ምኽንያትን ኣዕናዊ ውጽኢቱን ዝረኣየ ኮይኑ ብፍላይ ዕሙት ግፋ መናእሰይ ልዑል ዋሕዚ ስደትን መሰከፊ ብተና ምሁራትን ከቢድ መነባብሮ ህዝብን በድምሩ ናህላዊ ሓደጋን ዓናዋይነቱን እናወስኸ ይመጽእ ስለ ዘሎ ምስ ህዝብናን ደለይቲ ለውጥን ተቃለስቲ ብምዃን ብወደበ መልክዑ ልዑል ፖለቲካዊ ቃልሲ ንምክያድ ሓድሽ አንፈት ከም ዘነጸረ ወደበ ስምረት ኣፍሊጡሎ ብፍላይ ንሕጋዊ ጊዜያዊ ምምሕዳር ትግራይ ብሻምበቆ ብረት ኣልዩ ብድሕረትን ብድፍረትን መንግስትነት ተቆጻጺሩ ዘሎ ድሕር ጉጅለም ብግዳማውን ሓይልታት እንዳተገንሐ ትግራይ ናብ ሰብ ኣልቦ ክልል ይወስዳሎ خبل خاسيسوم ንወታደራዊ መስርሕ ፖሊስ ግደፍ ግፋም ናብቲ በዓዱን ህዝቡን ዘይዋግ ህዝብና ኣተኣታትኡ ሕዚ ትግራይ ካብ ዝኾነ ይኹን እዋን ንላዕሊ ኣብ ከቢድ ደባበ ኩናትን ወረ ኩናትን ክትኣቱ ገይሩሎ ክብል እቲ ወደበ ኣፍሊጦም ሎሚ ከምቲ ማለ ይኮነን ኣብ ትግራይ ብዝተወደበ ይኹን ብዘይተወደበ መልክዑ ዝካየድ ዘሎ ቃልሲ መናእሰይ ንድሕሪ ጉጅለና ተሓሳስቡን ጸሪጉም እታ ተረፈ ትግራይ ከም ዝመልሳ ዘጥራጥር ኣይኮነን መናእሰይ ዘካይድዎ ዘለዉ ዘይተሓለለ ናይ እምቢታ ቃልሲ ወደበ ስምረት ብዝለዓለ ናዕዳ ዝርዮ እንትኸውን ነዚ ብምጥንኻር ናብ ዝለዓለ ዝተወደበ ህዝባዊ ቃልሲ ከበረኽ ብምግባር ኣብ ትግራይ ለውጥን ሰላምን ንምምጻእ ቤት ምክሪ ወደበ ስምረት ንጹር አንፈት ተቐሚጡ ንምቅላስ ኣብ ሓደ ምርዳእ በጽሕሎም ህዝብና አንጻርቲ ንቦር ዘይፍልጥ ሓይሊ አንጻርቲ ተጋሩ ደፊኡ በይኑ ክብሕት ዝደሊ ጉጅለ አንጻረ ክብርታት ትግራዋይነት ዘመት ዘሎ ምትኻብ ዝገብሮ ዘሎ ተቃውሞም ታሪካዊ ምዃኑ ዝግንዘብ ውድበ ስምረት ምስ ካልኦት ደለይቲ ለውጥን ሰላምን ኣብ ዘካይዶ ዝተወደበ ናይ ግዜ የለን ህዝባዊ ቃልሲ ፍትሓዊ ግቡእ ንኽጻወት ውድበ ስምረት ዘለዎ ቅርብነት የረጋግጽ ውድበ ስምረት ዋላ ሓንቲ ትንፋስ ትግራዋይ ክትጠፍእ የብላን ኢሉ ንሰላም ኣብ ዝቃለሰሉ ዘሎ እዋን ሎሚ ቅነ ኣብ ከባቢ ታሕቲ ኣድያቦ ኣብ ገምሃሎ ዘጋጠመ መቕዘፍቲ መናእሰይ ደቂ ትግራይ ብመሪር ሕዚንዎሎ እቲ ዘጋጠመ መቕዘፍቲ ኣብ ህዝብና ዝፈጠሮ መሪር ሓዘን እውን ልዑል እዩ ብፍላይ ድማ እቲ ጉድኣት ፍሉይ ዝገብሮ እቲ ድሕር ጉጅለ መናእሰይ ትግራይ ናብ ሱዳን ኣስኪሩ ናብ ናይ ውክልና ውግእ ንከሳውሮም ብሂወት መናእሰይ ተጋሩ ጠልዓን ምጽዋት ኢሉ ኣብ ዝገበሮ ጨካን ውሳነ ዝተፈጠረ ምዃኑ ኣምና ይሕዝን ኢሎም
ሓላፊ ጸጥታ ተቐቲሎም ስትራቴጂካዊ ቦታታት ከም ዝተቆጻጸሩን ተፈሊጦም ኣብ ትሕቲ ሸዋ ዝንቀሳቐሱ ሓይልታት ፋኖ ካብ አዲስ አበባ ብቀረባ ዝርከባ ከባቢ ፍቼን ሰላሌን ዝርከባ ሰለስተ ከተማታት ከም ዝተቆጻጸረ ፈሊጦም ራስ አበበ ዝመርሖ ረጅመንት ኣካል ናይ አውራጃ ኣሳምነው እዝ አጼይ አምደ ጽዮን ኮር ኣብ አውራጃ አግራርያ ፍቼ ሰላሌ ኣብ ዝርከባ ርእሰ ከተማ ወረዳ ደብረ ሊባኖስ ሓውሱ ክልተ ናይ አውራጃ ከተማታት ሴት ደዋርገን ዶጎደልን ምስ መከላከያ ሰራዊት ብምውጋእ ብዝተዋደደ ፍሉይ ስርሒት እተን ቦታታት ከም ዝሓዘን ኣፍሊጡሎም ነበርቲ ደብረ ሊባኖስ መከላከያ ሰራዊት ደገፍቲ ፋኖ ብምባል ንብዙሓት ነበርቲ ሞትን ስደትን ከምኡውን ማእሰርትን ስቅያትን ንዘውረዱ መራሕቲ እቲ ወረዳ መጥቃዕቲ ብምፍጻም ሓላፊ ጸጥታን ካልኦትን ቆሲሎም ናብ ሆስፒታል ከተማ ፍቼ ከም ዝተወሰዱን ተፈሊጦም ፋኖ ካብ 29 ጉንበት ክሳብ 30 ጉንበት 2018 ዓ.ም እርቀ መዓልቲ ቦሞርታርን 23 ተዓጅቡ አንጻረ ስርዓት ብልጽግና ኣብ ዘካይዶም ሊቃልሲ ሓይሊ ስርዓት ብልጽግና ከም ዝጠፈአን እተን ከተማታት ምስ ተቆጻጸረም እቶም ሰራዊት እውን ንነብሶም ንምድሓን ናብ ከተማ ፍቼ ከም ዝሃደሙን ፋኖ ድማ ነቲ ከባቢ ክቆጻጸሩ ከም ዝኽኣለ ተፈሊጦም መከላከያ ሰራዊት ብዓፋር ከም ዝተጸግዐ ተፈሊጦም ጸላኢ በኣንፈት ክልል ዓፋር ሓድሽ ምንቅስቃስ የርኢ ከም ዘሎ ተፈሊጦም ኣብ ክልል ዓፋር ዘይነበረ በርከት ዝበለ እዚ ሰሜን ምብራቅ ዝተባሃለ ሰራዊት ብልጽግና ብዕለት 29 ጉንበት 2018 ዓ.ም ናብ ኣንፈት ካልዋን አውራ ከምኡውን ጭፍራ ተጓዒዙ ከም ዝሰፈረ ተፈሊጦም ብፍላይ ካብ ከተማ በዓላ 15 ኪሎ ሜትር ንድሕሪት ዝርከብ ናይ ብልጽግና ካምፕ ተቀሚጡ ዝነበረ ሰራዊት ናብ ሓደ ናይ ምእካብን ዝተፈላለዩ ናይ ጉጅለ መሳርሕታት ከም ድሽቃን ሞርታርን ዝበሉ መሳርሕታት ብበዝሒ ተዓጽቁሎም ብተወሳኺ ክልተ ተስሓብቲ መኻይን ኣብ ዓፋር ንዘሎ ሰራዊት ሓራ መሬት ቀለበ ጽዒነን ካብ ኣብዓላ ናብ ኣንፈት ቶንሳ ተንቀሳቒሰን ከም ዘለዎም እቲ ዝረኸብናይ ሓበሬታ የመላኽት ኣብ ከባቢ ሸራሮ ዳግማይ ደብዳቤ ትማሊ ተኻይዱ ተባሂሉ ዝተወዝዐ ሓበሬታ ሓሶት ከም ዝኾነ ተፈሊጦም ኣብ ከባቢ ሸራሮ ዳግም ደብዳቤ ድሮን ብዕለት 30 ጉንበት 2018 ዓ.ም ተኻይዱ ዝብል ሓበሬታ ብማሕበራዊ ሚድያ ተነዚሑ ነይሩ ኮይኑ ግና ኣብ ከባቢ ሸራሮ ዝኾነ ናይ ድሮን መጥቃዕቲ ከም ዘይነበረን ፍጹም ሓሶት ምዃኑ ድማ ተረጋጊጹሎም ኣብ ማእኸል ከተማ ብግፍዒ ስነ ምግባር ብዘይብሉ ኣባል ፖሊስ ወረዳ ኣገለ ሓደ መንእሰይ ተረሽኑሎ መንእሰይ ሸዊት ምስግና ብዕለት 28 ጉንበት 2018 ዓ.ም ኣብ ወረዳ ኣገላ ከተማ ዕዳጋ ረቡዕ ቀትሪ ሰዓት 8 ሄልሜት ዘይገበርካ ብዝብል ምኽንያት ሓደ ኣባል ፖሊስ ወረዳ ኣገላ ካብ ገሮ ሰርናይ ንሴሮ ዝሓልፍ ዝነበረ ሞተርተኛ መንእሰይ ካብ ሞተር አውሪዱ ሞተሩን ቁልፉን ተቐቢሉ ሞባይልካ ሃባ ይህብን ኣብ ዝብል ክርክር ኣትዮም ነይሮም በዚ ዝተልዓለ ድማ እቲ ኣባል ፖሊስ ወረዳ ኣገላ እቲ መንእሰይ ኣብ ማእኸል ከተማ ተኩሱ ኣውሪቕዎሎ ንግዚኡ ናብ ሆስፒታል መለስ ከተማ እንትጮ ኣትዩ እንተነበረ ኣብቲ ዕለት ፍርቂ ለይቲ ካብ ዝዓለም ብሞት ከም ዝተፈለየ ድማ ተፈሊጡሎ እቲ ኮሚሽን ፖሊስ ትግራይ ኣብ ሕቶ ዘውደቐ ኩነታት ድማ እቲ ሕዚ ኣብ ወረዳ ኣገላ ብረት ተኩሱ መንእሰይ ቀቲሉ ዘሎ ኣባል ፖሊስ ኣብ መወዳእታ ወርሒ መስከረም 2015 ዓ.ም ኣብ ዞባ ማእኸል ተንቤን ወረዳ ቀይሕ ተኽሊ ከተማ ወርቃምባ ናይ ክልተ ተጋደልቲ ኣባላት ፖሊስ ትግራይ ሞት ተሓታቲ ክኾነ ዝግብኦ ዝነበረ ምዃኑ ድማ ይገለጸሎም ፕሬዝዳንት ኢሳያስ አፈወርቂ ናብ ካይሮ መገሻ ኣትዩሎም ፕሬዝዳንት ኢሳያስ አፈወርቂ ንሰለስተ መዓልታት ዝጸንሕ ወግዓዊ ዕደት ንኢትዮጵያ ዕላማ ዝገበረ ዲፕሎማሲያዊ ንጥፈታት ንምቕጻል ናብ ካይሮ ከም ዝኣተወ ተፈሊጦም እቲ ውዕዞ ኣካል ናይቲ ግብፅን ኤርትራን ኣብ ቅርኒ ኣፍሪቃ ኣብ ልዕሊ ኢትዮጵያ ዘበግስኦ ዲፕሎማሲያውን ጸጥታውን ከበባ ዝያዳ ንምጽናዕ ዝካየድ ዘሎ ስጉምቲ ምዃኑ ተንተንቲ ፖለቲካ ይሕብርሎም
بمسارة ሚኒስተር ማእከላይ ስለ ኤርትራ ዘውፅኦ ሓበሬታ ፕሬዝዳንት ኢሳያስ ኣብ ካይሮ ኣብ ፀንሐሉ እዋን ምስ ፕሬዝዳንት ግብፂ ዓብድልፈታህ አልሲሲ ዛዕባ ክልተ ኣብ ቁጠባዊ ፀጥታዊ ምትሕብባር ክዘራረብ እዩ ይኹን እምበር ትኩረት ተኽልቲኦም መራሕቲ ኣብ ህልው ኩነታት ቀርኒ ኣፍሪካን ቀለውላዊ ሱዳንን ድሕንነት ቀይሕ ባሕርን ከም ዝኾነ ድማ ተፈሊጡ ኣሎ ኣብ መወዳእታ እስራኤልን ኢራንን ድሕረ ስምምዕነት ምቁራጽ ተኩሲ ንፈለማ እዋን ደብዳቤ ነፈርቲ ተለዋዊጠን እስራኤልን ኢራንን ኣብ ዝሓለፈ ወርሒ መጋቢት ኣብ ስምምዕ ምቁራጽ ተኩሲ ካብ ዝበጽሓ ንፈለማ እዋን ቀጥታዊ መጽቃዕቲ ፈጺመን እዚ ድማ ኣብ መንጎ ክልቲአን ሃገራት ሓድሽ ግጭት ክለዓል ይኽእል እዩ ዝብል ስጋት ፈጢሩሎ እቲ ስጉምቲ ዘዋዊ ኩናት ንምክልኻል ዝግበር ዝነበረ ድኹም ዲፕሎማስያዊ ጻዕርታት እውን ኣብ ሓደጋ ኣትይዎሎ እቲ ወጥሪ ዝጀመረት ኢራን ትማሊ ሰንበትና በእስራኤል ሓያል ባላስቲክ ሚሳይላት ድሕረ ምትኳሳ ኮይኑ ሰበስልጣን ኢራን እስራኤል ኣብ ቤይሩት ኣብ ልዕሊ ኢላማታት ሂዝቦላ ዘካየደቶ መጥቃዕቲ ወቂሶም መልሲ ምዃኑ ድማ ይገልጽ ኣለዎ ሓይሊ እስራኤል ከም ዝገለጾም መብዛሕትኦም እቶም ሚሳይላት ብስርዓት ምክልኻል ኣየር እስራኤል ከም ዝፈሸሉን በኣንጻሩ እስራኤል ሎሚ ኣብ ምዕራባውያን ማእከላይ ኢራን ኣብ ዝርከቡ ወታደራዊ ዕላማታት መጥቃዕቲ ነፈርቲ ብምክያድ ምላሽ ይዋላ በዚ ድማ ንመውቃዕቲ ሚሳይላት ምስ ዝተተሓዘ ወታደራዊ ትሕተ ቅርጽን ኢላማ ከም ዝገበረ ተፈሊጡ ኣሎ እቲ ዓመጽ ድሕረቲ ብ30 መጋቢት ኣብ መንጎ ኢራንን እስራኤልን ኣሜሪካን ንሰሙናት ዝቐጸለ ግጭት እዩ ስምምዕ ምቁራጽ ተኩሲ ኣብ ግብሪ ካብ ዝውዕል ንድሓር ኣብ መንጎ ክልቲአን ሃገራት ዝተራእየ ቀጥታዊ ወታደራዊ ግጥም ንፈለማ እዋን ከም ዝኾነ ድማ ተፈሊጡ እዩ ክብራት ተኸታተልቲ ኳሊቲ ሚዲያ ሎም ዝተዳለዉ ሓደሽቲ ሓበሬታታት እዞም ዝተኸታተልኩሞም ይመስሉ ነይሮም ነሰናይ ምክታልኩም ድማ ኣዝና ኢና ነመስገን ሰላም